እሺ ቤተሰብ ጓዕና ኢጋማቲ ቤተሰብ ደሓን መጻኹም ሓድሽቲ ኮይንኩም ላይክ እና ሰብስክራይብ ኣይትረስዑ ኩልየ ማለት እዩ ናይ ሎማዓንቲ ቲቶርና ማለት እዩ ፋይል ሃንድሊንግ ኢን ፓይተን ማለት እዩ ፋይል ሃንድሊንግ ኢን ፓይተን ማለት እዩ ከመይ ጌርና ፋይል ሃንድል ክንገብር ንኽእል ኣብ ፓይተን ዝብል ማለት እዩ ምክንያቱ ክሪኤት ኤ ፋይል to write on the file to read the file ማለት ከመይ ጌርና ፋይል ክሪኤት ንገብር ንኽእል ከመይ ጌርና ከዓ ኣብ ፋይልና ራይት ቴክስት ክነቅምጥ ንኽእልና ሳልሳይ ከዓ ፋይልና ከመይ ጌርና ሪድ ክንገብር ከም ንኽእል ብፓይተን ፕሮግራሚንግ ኢና ክንርኢ ማለት እዩ ሶ ቲቶርና እዚኣ ኣላ እሞ ንእሽተይ ፓይተን ፋይል ኦፕን ትብላ ማለት እዩ ፋይል ሃንድሊንግ ኢዝ ኣን ኢምፖርታንት ፓርት ኦፍ any web application ማለት ባይ ዘ ፋይል ሃንድሊንግ ምግባር ብጣዕሚ ካብ ጠቐምቲ ካብዞም ዝኾኑ ኣፕሊኬሽን ሓደ እዩ ማለት እዩ ፓይተን has several functions ፓይተን ብጣዕሚ several functions ኣለዎ ካብኣቶም ከዓ creating, reading, updating and deleting file ንምግባር ይሕግዘና ማለት እዩ ካብዚ ፋይል ሃንድሊንግ ከመይ ጌርና ፋይል ሃንድል ክንገብር ንኽእል ማለት እዩ ፋይል ሃንድሊንግ ንጥቀም ባይ ዘ ወይ ኦፕን ፋንክሽን ብጣዕሚ ጠቓሚ ማለት እዩ ኦፕን ፋንክሽን ተጠቒምና ፋይልና ሃንድል ንገብር ንኽእልና ማለት እዩ ኦፕን ፋንክሽን ቴክስት ቱ ፓራሜትር ኦፕን ፋንክሽንና ከዓ ክልተ ፓራሜትር ይገብር ይወስድ ማለት እዩ ሓደ ፋይል ኔም ኤንድ ሞድ ማለት እዩ እዚኣ ከሪእኩም እየ እሺ ዘርአ ፎር ታይፕ ኦፍ ሜቶድስ ፎር ኦፕኒንግ ኤ ፋይል ብሎ ማለት እዩ ሓደ ፋይል ኦፕን ንምግባር እዞም ኣርባዕተ ሜቶዳት እዚኦም ኣገደስቲ እዮም ኣር ብሎ ኤ ደዊ ኤክስ ማለት እዩ ኣር ቱ ሪድ ኤ ፋይል ማለት እዩ ኤ ከዓ ኣፕንድ ኦፕን ኤ ፋይል ፎር ኣፕንዲንግ ማለት እዩ ደዊ ከዓ ራይት ኦፕን እዚኣ ደዊ ማለት ራይት ማለት ባይ ዘ ወይ ካብኡ ከዓ ንምንታይ ይጠቕመና ኦፕን ኤ ፋይል ፎር ራይቲንግ ንራይቲንግ ማለት እዩ ኤክስ ከዓ ክሬት ማለት እያ ክሬት ኤ ስፔሲፋይድ ፋይል በቃ ክሬት ፋይል ንምግባር ትሕግዘና ማለት እዛ ኪወርድ እዚኣ ማለት እዩ ኤ ኣፕንድ እዩ ማለት ኦፕን ኤ ፋይል ፎር ኣፕንዲንግ ማለት እዩ ኣር ከዓ ሪድ ማለት እዩ ሪድ ዘ ፋይል ማለት እዩ እሺ ስለዚ እዚኣ እዚኣ ከዓ ኢን ኣዲሽን ዩ ካን ስፔሲፋይ if the file should be handled in binary or text ንባይነሪና ንቴክስት ከዓ ሃንድል ንምግባር ማለት እዩ ትኾኑ ቴክስት ሃንድል ንምግባር ማለት እዩ ቢ ከዓ ባይነሪ ማለት እዩ ሳይንቲክስ እዚኣ ኣለትና ኦፕን ኤ ፋይል ፎር ራይቲንግ እንትን ብሓፂሩ በቃ እዚኣ ቫሪያብል ኤፍ ኣለትና ኦፕን ፋንክሽን ተጠቒምና ማለት እዩ ኦፕን ፋንክሽን ተጠቒምና ፋይል ኔም ዶት ኣንቶተና ዶት ሞድ እዚኣ ሓዝዋ ባይ ዘ ወይ ማለት እዩ ፎርሙላ እዚኣ ማለት እዩ ብጣዕሚ ኣገዳሲ እያ እዚኣ ብጣዕሚ ኣገዳሲ እያ ማለት ወሳኒት ማለት እዩ ፋይል ኔም ኮማ ሞድ ማለት እዩ ሳይንቲክሱ ኣብታዩ ቫሪያብል ኤፍ ኦፕን እዚኣ ፋይል ኔማ ዴሞ ፋይል ማለት እዩ ዶት ቴክስት ከዛ እዚኣ ኦፕን ፋይል ንምግባር ትሕግዘና እያ ማለት እዩ እዚኣ ኣርቲ ኣርማ ከዓ እንተሪእና ፎር ሪድና ቲ ከዓ ፎር ቴክስት ማለት እዩ ስለዚ እዚኣ ሞድ ክረክሞ ንእሽተይ እሺ ፓይተን ፋይል ሪኦም ኦንላይን እዚ ቱቶሪያል ባይ ዘ ወይ ፓይተን ፋይል ኦፕን ማለት እዩ ኦፕን ኤ ፋይል ኦን ሰርቨር ኣብ ሰርቨር ተኾይኑ ከዚ ኣመት ዓንተዎ ኤፍ ኢኳልስ ቱ ኦፕን ፋንክሽን ዴሞ ፋይል ዶት ቴክስት ነይሩ ማለት እዩ ኦኬ ምስ በልናዮ ኦን ዘ ሰርቨር ስለኾነ ማለት እዩ ታይብ ኣውትፑት ይህበና ማለት እዩ ታይብ ከዓ ፋይል ይህልዎ ውሽጡ ሄሎ ዌልካም ቱ ዴሞ ፋይል ዶት ቴክስት this file is for testing purpose good luck ይብል ማለት እዩ እዚ ናቱ ሰርቨር እዩ ማለት እዩ to open the file use the built in an open function እሺ እዚ ኦፕን ፋንክሽን ሪድ ንምግባር ከዓ ተጠቒምና ማለት እዩ ሪድ ንምንባር ማለት እዩ እዚኣ ሪድ ፋይልና ሪድ ንምግባር እንድሕር ዘለና ከዓ ቫሪያብል ኤፍ ኢኳልስ ኦፕን ፋንክሽን ኣብ ውሽጡ እዚኣ ቴክስት ኔምና ዴሞ ፋይል ቴክስት ኣርባዕተ ማለት እያ ሪድ ማለት እዩ ክሊክ ምስ ገበርና ትመፅና ማለት እዩ ክንሪኣ ኢና እዚኣ ክሊክ ንገብራ እሞ እዚኦም ሄሎ ዌልካም ቱ ዴሞ ፋይል ዶት ቴክስት this file is for operating for testing purpose good luck ትብል ማለት እዩ እዚኣ ኣር ፋንክሽን ማለት ፕሪንት ኢልና ኤፍ ዶት ሪድ ፋንክሽን ካብኡ ብራኬት ናይ እንትን ማለት እዩ እሺ opening a file on a different location ወይ ከዓ different location ባይ ዘ ወይ ጎግሉ ኣብዚ ከዓ ታና ሪድ ንገበረላ ካራክተር ንፈልጥ ንኽእል ኢና ማለት እዩ ዘ ካራክተር ዘ 5 ፈርስት ካራክተር ኦፍ ዘ ፋይል እታ
ኦፕን ዝገበርና ቴክስት ማለት እዩ ፕሪንት ኤፍ ናሪድ ካብዚ ቁፅሪ ንምቕማጥ ዝደለናዮ ካራክተር ሃንድል ንገብር ንኽእልና ማለት እዩ። ንኣብነት እዚኣ ተሪእናያ ከም ሄሎ ዝብል ናይ መጀመርያ ካራክተር ሄሎ ዝብላ 5 ካራክተር ቴክስት ገበርና ማለት እዩ። እሺ ስለዚ ናምታሽን ንእትሞ እሺ ስለዚ እሺ ስለዚ ቴክስት ኦፕን ገብር እየ ማለት እዩ። ቴክስት እዚ ኢኳልስ ቱ ኢለ ማለት እዩ ኦፕን ፋንክሽን ይጥቀሙ ኦፕን ፋንክሽን ካብዚ ኮቴሽን ማርክ ተጠቒመ ማይ ፈረስት ፋይል ከሞ ፑት ኤክስ ፋይል ኔም እያ ማለት እዩ። ካብ ኣውፂእለ ከዓ ሰፓሬት ኮማ ኣምጣ እንትብለኩም ሞዱ ማለት እዩ ሞዱ ከዓ ኤክስ ኮቴሽን ማርክ ኤክስ እሺ እዚኣ ተገይረኛ ኢኹም ኦፕን ፋይል ማለት እዩ ፋይል ኔም ማለት እዩ ፋይል ኔም ኦፕን ምስ ገበርኩም እቺ ሴቭ ዳሞ ምንም ዝፍጠር ነገር የለው እዚ ፋይል ኔም ጥራሕ ዝመፅእ ዋላ እንተ ገይርናዮ እዚስ በቃ እንታይ እያ ትመፅእ በቃ ምንም ባዕላት ማለት እዩ እታ ፋይል ኔም ኔማ ጥራሕ እያ ትመፅእ ማለት እዩ። እሺ እዚኣ ኮፒ ክገብራ እሞ እሺ እዚኣ ኮፒ ገበርኩ እሞ ኮፒ እሺ እዚኣ ኢንተር ኢለ ኮንትሮል ፕላስ ቪ እሺ እዚኣ ከዓ ኢንተር ኢለ ኮንትሮል ፕላስ ቪ እዚኣ ምስ ገበርኩ ማለት እዩ ራይት ኦን ዘ ፋይል ኣብቲ ፋይል ኣብዚ ራይት ንምግባር ማለት መጀመርያ ኦፕን ፋንክሽን ተጠቒመ ቴክስት ኦፕን ገይረ ኢኹ ማለት እዩ። ኣፅልየ እንታይ ኣገብር ማለት እዩ ራይት ንምግባር ማለት እዩ ቴክስት ዶት ራይት ይጥቀም ማለት እዩ። ቴክስት ዶት ራይት ተጠቒመ ትደልዮት ቴክስት እቲ ፋይለይ ዝኾነ ቴክስት ክሕዘለ ይገብሮ ማለት እዩ። ስለዚ ኤክስ ዶት ራይት ኢለ ብራኬት ኣብዚ ኸዚ እቲ ፋይል ኔመይ ማይ ፈረስት ፋይል እዩ ዝብል ኣብዚ ግን ቴክስት ከትሕዘ ደልየ ማለት እዩ። ለምሳሌ ኢጋማት ባይ ዘ ወይ ኢጋማት ቲፕ ሰብስክራይብ ዘይገበርኩም ሰብስክራይብ ገበሩ ቤተሰብ ኢጋማት ኮንቴንስ መኒ ፕሮግራሚንግ ላንጉጅ which such as HTML, CSS, JavaScript, Java, Python, and other technology courses. So watch two more. Then go. እዚኣ ፉል ስቶፕ ደሞ ከአውፅእ ለማለት እሺ ጽሑ don't forget to subscribe on go by the way subscribe my tip ማለት ነው። እዚህ ገዲም እሺ እንተገብር ነው እሺ ታኝ ሙዚኩም እዚህ ቴክስት ጽፈንኩም ማለት ነው። ከአውዚ
እንተገሮሞ ቴክስት ምጽሓፉ መጀመርያ ኣብዚ ቴክስት ኦፕን ገይረ ኣለኹ ፋይል ኔም ማለት እዩ ፋይል ኔም ማይ ፈርስት ፋይል ዝብል ማለት እዩ ካብኡ ቴክስት ኣብ ቴክስት ከዓ ኣብቱ ወርድ ፋይል ቴክስት ኣስፍረ ኣለኹ ማለት እዩ ቀፂለ ቴክስት ክሎዝ ምግባር ማለት እዩ ቴክስት ክሎዝ ፈንክሽን ክጥቀም ኣለና ማለት እዩ እሺ ኣስፈለኹ ከዚ ክሬት ዝገበርዎ ፋይል እዚ ሬድ ንክኾነለይ ማለት እዩ ባይዘው እዚ መኒ ስለዝኾነ ማለት እዩ መኒ ስትሪንግ ስለዝኾነ ብዙሕ ስትሪንግ ኢና ንጥቀም ማለት እዩ እሺ ኦኬ ኣብዚ እሺ ሬድ ኤፍ ፋይል ከዓ ማለት እዩ ቴክስት ኣብዚ ንክንበበለይ ባይዘው እዚኣ ዳውንሎድ ክጥቀመላ ማለት እዩ ዳውንሎድ ክጥቀመላ ኣብዚኣ ከዓ ኣብ ሞዴ ማለት እዩ ኣር ይጥቀም ምክንያቱ ሬድ ስለዝኾነ ማለት እዩ እሺ ኢንፎ ለምሳሌ ኢንፎ ልብል ቫሪያብል ኔም is equals to ቴክስት ዶት ሪድ ንክንበበለይ ማለት እዩ ሪድ ለዚኣ ፈንክሽን ማለት ሪድ ፈንክሽን ምስ ጠቐምኩ ኢንተር ኢለ ፕሪንት ኢንፎ ቫሪያብል ኔም እዩ ወላ ኤክስ ዜድ ከም ዝደለኹም ትገብሩ ማለት እዩ ኢንፎ እሺ ፎልሶ ካብኡ እንታይ ይገብር ክሎዝ ይገብር ማለት ቴክስት ክሎዝ ፈንክሽን ማለት እዩ ካብኡ ሴቭ ምስ ገበርኩም ሪከርድ ራን ማለት እዩ እሺ ንፀብዐ ሪኹም ኣብዚ መፀለለ ማለት እዩ ዩዘር ፋይል ሃንድሊንግ ማለት እዩ ፋይል ኔም ንዝከብሮ እሞ ሸሪኹም እዚኣ ፋይል ኔም ማይ ፈርስት ፋይል ዶት ቴክስ ፋይል ኔም ማለት እዩ እዚኣ ክሬት ፋይል ኔም እዚኣ ክሬት ፋይል ማለት እዩ ቴክስት ከዓ ራይት ገይረ ኣብዚ ቦታ ራይት ገይረ ካብኡ ኣንብበለይ ማለት እዩ መበል ካልኣይ ስቴፕ እንታይ እዩ ራይት ኦን ዘ ፋይል እዚ ቴክስት ኣስፊረኒ ኢኹም ማለት እዩ ራይት ገይረኒ ኢኹ ኣብቲ ፋይል ራይት ገይረኒ ኢኹም ማለት እዩ ናይ እታ ሳልሳይ ስቴፕና ከዓ ሪድ ፋይልና ንክንብበልና ማለት እዩ እዚ ፋይለይ ኮል ገይረኒ ኢኹ እዚ ቴክስት ኦፕን ገይረ ፋይል ኔም ኦፕን ገይረ ካብኡ ኣንብበለይ ኢለኒ ኢኹም ማለት እዩ ጥራሕ ኣንብበለይ ዝኮነ ምንም ነገር ዝህቦ ነገር የለይኹም እዚኣ ኢንፎ እዚ ኮርስ ቴክስት ሪድ ፈንክሽን ማለት እዩ ካብኡ ፕሪንት ኢንፎ ምስ ረኽቧ ቴክስት ክሎዝ ገይረኒ ኢኹ እንታይ መፀለይ ዝኛ ኢኹም ኣውትፑት ማለት እዩ ኢጋማ መጀመርያ ፋይል ኔም ክትወስድ እዚኣ ፋይል ኔም ካብኡ ራይት ቴክስት ገይረኒ ኢኹ ካብኡ ሪድ ኣብዚ ኢጋማ ቲፕ ኮንቴይንስ ሜኒ ፕሮግራሚንግ ላንጉጅ ሳች ኣስ ኤችቲኤምኤል ሲኤስኤስ ጃቫስክሪፕት ጃቫ ፓይተን ኤንድ ኣዘር ቴክኖሎጂ ኮርስስ ሶ ኢለ ማለት እዩ እዚ ብጣዕሚ ነው ኣብዚ ዶ ኢንተር ገበርኩም ኢንተር እሺ ኢንተር ተይበልና እውን ንኽእል ኢና ባይ ዘ ወይ ብብዙሕ መንገዲ ከሪድኩም ንኽእል እየ ከምዚ እንዳሃለዉ ግን እዚ ላው ዝምጉታት ማለት እዩ እሺ ቴክስት ኮርስ ሳች ኣስ እዚ ዝመፀኛ ተፈክር ኢጋማ ቲፕ ኮንቴንስ ሜኒ ፕሮግራሚንግ ላንጉጅ ሳች ኣስ ኤችቲኤምኤል ሲኤስኤስ ጃቫስክሪፕት ጃቫ ፓይተን ኤንድ ኣዘር ባይ ዘ ወይ ላይክ እና ሰብስክራይብ እውን ኣይትረስዑ እዚኦም ኩሎም ፕሮግራሚንግ ኣብዚ ቻናል ዘለዉ እዚኦም ተምፅሒፈኛ ኩሎም ማለት እዩ ኤንድ ኣዘር ቴክኖሎጂ ኮርስስ ሶ watch tomorrow ኢለኒ ኢኹም ዶንት ፎርጌት ቱ ሰብስክራይብ ማይ ቲፕ ባይ ዘ ወይ ሰብስክራይብ እውን ግበሩ እዚ ደጊምኩም ማለት እዩ ስለዚ ከምዚ ይመስል ማለት እዩ ስለዚ ሰለስተ ስቴፕ ሪእና ኣለና ማለት እዩ ክሬት ገይርና ኣለና ራይት እውን ቴክስት ራይት ኦን ዘ ፋይል ገይርና ኢና ካብኡ ሪድ ስለዚ ሰለስተ ስቴፕ ሪእና ኣለና ማለት እዩ ናይ ልሙዓንቲ ቱቶርና ኣብዚ ኣክል ላይክ እና ሰብስክራይብ ኣይትርስዑ ቤተሰብ ኣፃሊ ብካሊእ ፕሮግራም ስካብ ንራኸብ ደሓን ፅንሑ ቻው